سلام طعنا هبلنا كبراتها تلت مرة بنيوس حزون كم تلمود حدشت مجلوات يزلكم مزيلخو نايلو مع التنريوم زعباتات دما بزعبات دلونت توفاينتن حاية سراوي تقراي تملكتن بزعبا تألمتاتن بروباغاندا تألاتي أبتي جغنا سراويتنا ببلزغنا استمرحة بلان دبزوخان بروباغاندا زملكتن أبزعت تزيز نافس زلو ورتاتن انتهونا قنت حاية جغنا سراويتنا زلو وقمانا انتاي مسل نزبل بزرزر كريوينا بتوسخ دما بزعبا بانداتات تقراي أقاتيموهم زلو حنفشفشن كخيدو زحسو سلاموي سلفي زملكتن اتي أبدي ساوا خكايدو حسيو مزلو بيجن بعل جنرال صادقان قبرتن سايز مرح سلاموي سلفي زملكتن أقاتيموهم زلو شجرن زملكتون سمعني حابريتالو نسو خنزاربينا أقديما قن إذا حابريتاو زينا خلو محبرة سونا نخبط صح شير كوار وخلوكم يدلي مجمريا بزعبات ناي دلونتن توفاينتن حية سراويتنا زملكت خنجمر كلنا حية سراويت تقراي حزون تحت فتاري ني حزب تقراي نماريتان نقزعتان تسفا زخونا جغنا سراويت تديف حزون أب كبيد مدلو كم زركبن أخولات بهالو ناي عام ناي بقعتن سلطانا تتوسيدو حزون أب زقجت كم زلون اتي توفاينوت دما حزون كم قدمو أب مريتون أب عدون الزخفل مسواتي زدلو مسواتن مخفال تزقاجو خمزلون زرعي حدا مثل تمالي توزع نيرون احنا ون بوستي لناينا اتنقر نسو حزون ببزوح ملكوعو زرعي وزلو توم طلعت دما بزي تفلالي ملكوعو نزي جغنا سراويتو زي نزي حيات سراويت تقراي تسفا حزون ماريتون زخونا سراويت سمون نمطفأن كاب حزبي نمفللاين تي اب حزب زلو قبولنت نمطفأن جمرو بروباغاندا بمدب تتحيزو بلاند بزخانه ملكوعو ببلصقنا እና ተሰርحሉ ይዝረከብ ነዚ ከም ኣብነት ክርዮ ንኽእል ድማ ብ መራሕቲ ወይ ካብ ኣዘዝቲ ጀነራላት ትግራይ ዝተዓመጻ ኣባላት ቲዲኤፍ ኣብዚ ሰሙን እዚ ክንዝርዝረን ኢና ሽም ዝርዝር ከይቀርየ ክንውፀን ኢና እቶም ጀነራላት ናይ ትግራይ ነተን ኣባላት ናይ ሰራዊት ዝነበራ ደቂ ኣንስትዮ ትግራይ ናይ ባዕሎም ሰራዊት ዓሚጾም እዮም ዝብል ሓደ ዓብይ بروباغاندا جميرو ملو زوم صلات زيوم اتي زكايدو زلو جميرو مزلو بروباغاندا ناي حزي يخون برغ زصنح يو انتخونه كن بب غزيو هلم بليج زبلو بروباغاندا تتحزون نتي ناي سراويتنا ገጽታ خطف زخل نتي ناي سراويتنا اب حزو زلو قبولنتن تأماننتن خاصونو بمحساب بمدب تتحيزو بلاند بزخونه ملكو ببلصقنا تمولو يحزون استفالاليو ጸለመታት ጠቃነታት እናካይዱ ከም ዝርከቡ እዩ እቲ እንሰምዑ ዘለና እቲ ዝወጽ ዘሎ ፕሮፓጋንዳታት ዘመላኽት ዘሎ خبرات ተኻተልቲ እንተኾነ ግን ተይ ጅግና ሰራዊትና ሕዝውን بزتفلالي ملكو እናተፈተነት ፈተናታት ከም ወርቅ ባሕው እናተፈተነ እናተፈንጸሕ እናተሻገረ ከም ዝርከብ ንዑኡ መረጋገጽ ኾነና ዝኽእል ድማ ሕዝውን ኣብ ጎን ህዝቡ ኮይኑ ግዝኣቱ ንምምላስ ኣብ ዝለዓለ ጠርዚ ናይ ተወፋይነትን ናይ ብቕዓትን ከም ዘሎ ዘርኢ ብቕዓት ከም ዘሎ ከም ዝወነነን ካብ ብዙሓት ከባቢ ዘረጋግጽ ናይ ሓበሬታታት የመላኽቱ ኣሎ خبرات ተኻተልቲ ኣብ ሙሉእ ትግራይ ዝርከቡ ሓይልታት ሰራዊት ትግራይ ድማ ብዝተፈላለየ ናይ ኣእምሮ ኾነ ናይ ኣካላዊ ብቕዓት ስልጣናታት ወሲዶም ሕዚ ኣብ ዝተፈላለዩ ከባቢታት ከመጽዎም ንዝኽእሉ ተጻብኦታት ኮነ ናይ ጸላኢ ወራራት ንምምካት ኣብ ዝለዓለ ደረጃ ከም ዝርከቡን ኣብ ተጠንቀቕ ከም ዘለውን ከምኡ ድማ ነቲ ፈቕዱ ኬንዳ ተደብሪ ዘሎ ተፈናቒሉ ዘሎ ህዝብና ካብ ሙሉእ ምዕራብ ትግራይ ተፈናቒሉ ዘሎ ህዝቢ ናብ ህዝቡን ናብ መረበቱን ናብ ዓዱን ንምምላስ ብዝተፈላለየ መልክዑ ብዝተፈላለየ ኣንፈት ምስ ዝተፈላለዩ ፈተውትን መጻምድትን ተቐናጅዮም ወይ ከዓ ተዋዲዶም እናሰርሑ ከም ዘለዉ ዝወጽ ዘሎ ሓበሬታ ዘመላኽት ዘሎ خبرات ተኻተልቲ ኣብዚ ነገር እዚ ሕዝውን ሓይልታት ብልጽግና ብዙሕ ዓይነት ሙከራታትና ሙከራዮም ዝርከቡ ሙከራ ንሱ ድማ እንታይ እዩ ነቲ ሰራዊት ንሱ ብዝተፈላለየ መልክዑ ኣጸሊምካ ጠቂንካ ካብቲ ህዝቢ ምንጻል ዝብል እዩ ትናቶም ዕላማ እዚ ይኾነሎም ድዩ ኣይኾነሎምን ዝብል ሕዝውን ኣቐዲሙ እናተሞከረ ጸንሐ ዝፈሸለ ፈተና እዩ ሕዝውን እቲ ጅግና ሰራዊትና ከም ዘፈሽሎ ድማ ምንም ጥርጣሬ የብልናን خبرات ተኻተልቲ እንተኾነ ግን ቶም ጸላት ሒዞሞ ዘለዉ ፕሮፓጋንዳ بقليل زسدد ويكا بقليل سؤال كازنع نجار سلازي كون حزون زملكته أكل نزل نجار زي بزكبا أستوعلو
ፕላንድ ብዝኾነ ግብረ መልሲ ክህብ ከም ዝግባእ ኢና ካብዚ ካብ መረብ ኒውስ ከነመሓላልፍ ንደሊ እንተኾነ ግን እቲ ሰራዊትና ሕዚ እውን ብኣሉባልታ ዘይድህለል ሰራዊት ከም ዝኾነ ኣብ ቅድሚ ህዝቡን ንመሬቱን መስዋዕት ዝኸፍል ሰራዊት ከም ዝኾነ ኣብ ተዳሉ ከም ዘሎን ዝተፈላለዩ ኣካላዊ ብቕዓትን ናይ ሳይኮሎጂካል ኣእምሮዊ ብቕዓትን ወኒኑ ከም ዝርከብን እዩ ዝወፅ ዘሎ መረጋገፅታት ካብ ኩሉ ከባብታት ዝበፅሕና ዘሎ ክቡራት ተኸታተልቲ እዚ ከምዚ ኢሉ እናሃለወ ድማ ብዝተፈላለዩ ሓይልታት ናይ ብልፅግና ብዝተፈላለየ መልክዑ ነቲ ሰራዊትና ነቲ መሪሕነቱን ንምጥቃዕን ንምፍልላይን ከምኡውን ከምቲ ቅድሚ ሕዚ ካብቲ ናይ ሰራዊት ትግራይና ተፈልዮም ኣብቲ ሓራ መሬት ዘለው ሸፋቱ ከምኡ ንምፍጣርን ፍንጫላት ንክፍጠርን ዘይገብርዎ ዘይፍሕጠርዎ ነገር የለም ክቡራት ተኸታተልቲ እንተኾነ ግን እቲ ጅግና ሰራዊትና ሕዚ እውን ፀኒዑ ኣብ መትከሉ እዩ ዘሎ ሕዚ እውን ህዝብና ናብ መረበቱ ከይመለስና ድቃት ዝበሃል የለን ወይ ከፈተ ኺሉ እዩ ዘሎ ሰራዊትና ሞ ኩላትና ድማ ኣብዚ ነገር ዝሕዚ እውን ቃልስና ክነጠናኽር ከም ዝግባአና ከመሓላልፈልኩም ዝደሊ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ብዛዕባ ባንዳታት ትግራይ ኣጋጢሞም ዘሎ ሕንፍሽፍሽን ከካይድዎ ዝሓሰብዎ ዘለዉ ሰላማዊ ሰልፍን እዩ ከም ዝፍለጥ ኣብ ኣዲስ ኣበባ ዘለው ናይ ደሌት ለውጢ ተባሂሎም ዓርሶም ዝሰየሙ ሰባት ብጀነራል ጻድቃንን ብጌታቸው ረዳን ዝመርሑ ሓደ ባንዳታትና ትግራይ ብዝተፈላለየ መልክዑ ብዙሕ ኣጀንዳታት ክፈጥሩ ይምክሩ እዮም እንተኾነ ግን ኣብ ሰዓቱ ዘጋጢሞም ዘሎ ግን ናይ ዓርሶም ሕንፍሽፍሽን ዘይምትእምማንን ከም ዝኾነ ኣብ ሰዓቱ ዝበፅሐና ዘሎ ሓበሬታ ዘመላኽት ዘሎ ኣብ መንጎኦም ኣጋጢሙ ዘሎ ሕንፍሽፍሽ ድማ ኣብዚ ግዜ እዚ ክፍታሕ እዩ ዘይበሃልን ነንባዕሎም ብሓደ ኮይኖም ከመያየጡሉን ኮፍ ኢሎም ከዋግዕሉን ዘይኽእሉ ሽግር ኣጋጢሞም ከም ዘሎ ነቲ ዝበፅሐና ሓበሬታ ዘመላኽት ዘሎ ብዝተፈላለዩ መልክዑ ኣብ ዝተፈላለዩ ከባቢ ዘለው ደለይቲ ለውጢ ተባሂሎም ዝፅውዑ ካብ ዓፋር ዘለው ጀሚሩ ክሳብቶም ኣብ ኣዲስ ኣበባ ዘለው ፖለቲካውያን ወታደራውያን መራሕቲ ነናይ ባዕሎም ዝኾነ ሽግር ኣጋጢሞም ከም ዘሎን ኩላቶም ድማ ነንዓርሶም ኣብ ዘይተኣማመኑሉ ደረጃ በፂሖም ከም ዘለው እዩ እቲ ዝበፅ ዘሎ ሓበሬታ ኣመላኺቱ ዘሎ በቢግዚኡ ድማ ነንባዕሎም እናተጠቃቀሙ ይእሰሩ ከም ዘለውን ብሓይልታት ብልፅግና እናተዓፈኑ በቢግዚኡ ይውሰዱ ከም ዘለውን እቲ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ንኣብነት እኳ እንተሪእና ኣብቲ ናይ ተስፋይ ንጉስ ወዲ ራያን ኣብቶም ካልኦት ናይ ደሌት ለውጢ ኢና ዝብሉ ሰባት ዘሎ ኣፈላላይ ምርኣይ ይከኣል እዩ 20 ግዜ ክኣስርዎ ክፈትሕዎ ዝረአ ተስፋይ ንጉስ ድማ ሕዚ እውን ብመትከሉ ፀኒዑ እቲ ዝኸድዎ ዘለዎ ኣካይዳ ትክክል ከም ዘይኮነ ኣብ ኣፎም ኣብ ቅድሚቶም ኮይኑ ክነግሮም ዝስተውዓለሉ ነገር እዩ ተፈጢሩ ዘሎ ክቡራት ተኸታተልቲ እቲ ሕዚ ከካይዱ ሓሲቦም ዘለው ሰላማዊ ሰልፊ እውን ብቐጥታ ካብቲ ናይ ደሌት ለውጢ ተባሂሉ ኣብ ኣዲስ ኣበባ ተመስሪቱ ዘሎ ቤት ምኽሪ ዶ ገለ ኢሎም ዝመስረትዎ ፀወታ ቆልዑ ዓይነቱ ቤት ምኽሪ ማለት እዩ ብጀነራል ጻድቃን ጌታቸውን ዝምራሕ ሰላማዊ ሰልፊ ከም ዝካየድ እዩ ተነጊሩ ዘሎ እዚ ብጀነራል ጻድቃን ጌታቸውን ዝምራሕ ዘሎ ሰላማዊ ሰልፊ ድማ ካብ ዝተፈላለዩ ኣንፈት ዘለው ተጋሩ ዓብይ ዝበሃል ተቃውሞ እናበፅሑ ይርከብ ኢቭን ካብቶም ምስኣቶም ዘለው ደሌት ለውጢ እናባህልቲ እውን ኣካያይዳኹም ኣስተኻኽሉ እንተዘይኮይኑ ግን ሓቋፋይ ዘይኮነ ኣካያይዳ ኢምፐሪያሊስት ዝኾነ ኣካያይዳ ትኸደሉኹም ዝብል ሓደ ዓብይ ዝኾነ ሕቶን ፈተናን ይገጢሞም ዘሎ እዚ ድማ እቲ ኣብ መንጎኦም ምትእምማን ንኸይፍጠር ሓድነት ንኸይህልዎም ዝገብር ምክንያቱ ምንም ሓደ ዓይነት ዓላማ ሒዞም ናይ ህዝቢ ዓላማ ሒዞም ይኸዱ ኣለዉ ዘይኮነስ ነናይ ባዕሎም ጥቕሚ ብጥቕሚ ጥቕምካ ጥራይ ይኸዱ ከም ዘለውን መሰረታዊ ዝበሃል ዕላማ ሒዞም ከም ዘይተበገሱን ዘርኢ ከም ዝኾኑ እዩ ዘርኢ ክቡራት ተኸታተልቲ እዚ እዩ እቲ ዘጋጥም ዘሎ ሕዚ እውን እቲ ዘጋጥም ዘሎ ነገራት በቢግዚኡ እናተኸታተልና ናባኹም ክነብል ኢና እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሕብረተሰብና ድማ ብዝተፈላለዩ ኢንፎርሜሽን ዓርሱን ኢንፎርምድ ገይሩ ንኽፀንሕ ሼር ምግባር ኣይትረስዑ እንተኣነ ግን ኣብዚ ዝነበረ ንምድላው ዛዚም ኣለኹ ብኻሊእ ምድላው ኣብ ቀፃሊ ግዜ ክሳብ ንራኸብ ድማ ሰሰናይ ኩሉ ንዓኹም ይምነየልኩም ሰላም